ሰላም ክቡራት ተዓዘብትና፣ ከምቲ ልሙድ ሒዝናልኩም ቀሪብና ዘለና መደብ ልዝብ መንእሰያት እዩ። ናይ ሎማዓንቲ ኣርእስትና ጉዳይ ጀንደር ኣብ ቦታ ስራሕ እዩ። ነዚ ኣርእስቲ ከዚ ከነልዕሎ ከለና ብዙሓት ኣገዳሲ እዩ ኢሎምና። ንምንታይ ይኸውን? ኣብ ቦታ ስራሕ ናይ ጀንደር ኣድልዎ ስለ ዘሎ ድዩ ወይስ እንታይ እዩ? ኦኬ፣ ራሄል ተወልደ ካብ ባህላዊ ጉዳያት ህግደፍ እየ። ጀንደር ክንብል ከለና ስኒ እቲ ብማሕበረ ባህላዊ በቲ ሕብረተሰብካ ዝወሃበካ ጾታዊ መለለዪ ማለትና እዩ ጀንደር ክንብል ከለና። ብተፈጥሮኻ ዝወሃበካ ደይኮነሲ በቲ ባህሊ፣ በቲ ማሕበረ ባህላዊ ዝወሃበካ ጾታዊ መለለዪ ወይ መፍለዪ ማለትና እዩ። ስለዚ እዚ ኣብ ቦታ ስራሕ ምፍልላይ ኣሎ ድዩ? ብጾታዊ ምፍልላይ ኣሎ ድዩ ማለትና ኢና ጀንደር ክንብል ከለና። ስለዚ እወ ኣሎ ኢልካ ብድፉኑ ካብ ንሓልፍ ኣሎ እዩ፣ ግን ባክግራውንድ ከ ኣለዎ ማለት እየ። እንታይ እቲ ናቱ ባክግራውንድ፣ እቲ ናቱ ድሕረ ባይታ ኣብ ሕብረተሰብና ክንርኢ እንተኮይና ሲ እንታይ ዓይነት ሕብረተሰብ እዩ ዘለና? ሕራይ ተባዕታይ ዝዓብለሎ፣ ተባዕታዊ ኣተሓሳስባ፣ ተባዕታዊ መግለጺ፣ ተባዕታዊ ኣመራርሓ ዝዓብለሎ እዩ ሕብረተሰብና። ከምኡ ጸኒሑ ግን ንደቂ ኣንስትዮ እንታይ ዝገብር እዩ? እቲ ተባዕታዊ ዓብላሊ ሲ ንደቂ ኣንስትዮ ዝዕምጽጽ፣ ንደቂ ኣንስትዮ ዝጸቅጥ፣ ንደቂ ኣንስትዮ ዝብድል፣ ዘግድዕ ጥራይ ኢልና ክንገልጾ ኣይንኽእልን ኢና። ምኽንያቱ ምስ ካልእ ሃገራት ከኣ ክነወዳድር ክንክእል ኣለና ማለት እየ። ሕጂ እቲ ናህና ንኣብነት ዓይነታት ክገብረሉ ኣነ ደስ ብና ዓይነቱ ዋላ እኳ ተባዕታዊ ዓብላልነት ይሃልዎ ደኣ እምበር ስድራ ቤቱ ዝሓቁፍ፣ ንደቂ ኣንስትዮ ዝሕብሕብ፣ ንደቂ ኣንስትዮ ኣብ ሓዳረን ክወልዳ፣ ክዝምዳ፣ ብኽብረት ክረኣያ፣ ክኸብራ ዝገብር ስድራ ቤት፣ ፋሚሊ ማለት ሲ ስድራ ቤት ዝምስርት፣ ካብኡ ሓሊፉ ኮም ዝምስርት፣ ዓድታት፣ እንዳታት እንዳበለ፣ ከምኡ እንዳበለ ከዓ ሃገር ጠርኒፉ ሓቒፉ ዝሓዘ ዓይነት ጾታዊ መለለዪ እዩ ዘለና ማለት እዩ። ጾታዊ ሕጂ ኣብ ከምዚ እታ ጓል ኣንስተይቲ ግን ኣማራጺታት ስለ ዘይጸንሓ እዩ ሕጂ እቲ ናህና ጸገም እምበር፣ ከምዚ ናይ ካልእ ሃገራት ኣብነት ክበክሲ፣ ናይ ካልእ ሃገራት ጾታዊ ኣድልዎ እንታይ እንታይ እዩ እንተኢልክኒ፣ ከም በዓል ምጥቃሱ ኣገዳሲ ተኮይኑ ከም ናይ በዓል ህንዲ ይኮነን ናህና። ከም ናይ በዓል ናይጀርያ፣ ናይ ምብራቕ፣ እዚ ምዕራብ ድዩ ምብራቕ ኣፍሪቃ ኣይኮነን ናህና። ብዙሕ ናብ ሰይጠናዊ፣ ናብ እንስሳዊ ግፍዕታት፣ ብድዐታት፣ ኣካላዊ ማህሰይትታት፣ ሞራላዊ ማህሰይትታት ኣብ ደቂ ኣንስትዮ ዝወርደለን ዓይነት ጾታዊ ኣድልዎ ኣሎ ኣብ ካልእ ዓለማት ነው። ከምኡ ይኮነን ናህና። እዚ ጽልኢ ኣብ ደቂ ኣንስትዮ ዝበሃል ፓቶሎጂካል ምሽ ጽልኢ፣ እዚ ሚዞጀኒ፣ ከምታት ዝበሃል ኣብ ደቂ ኣንስትዮን ኣብ ደቂ ተባዕትዮን ፍሉይ ጽልኢ ናይ ሳይኮሎጂ ሕማም እዩ ሕጂ። ከምኡ ዓይነት ሕማማት ዘጥሪ ዓይነት ሶሳይቲ ይኮነን ዘለና። ስለዚ እዚኢታት ፈላሊና ክንፈልጦ ክንክእል ኣለና። ንሕናሲ ጥዑይ ሕብረተሰብ እዩ፣ ጥዕና ዘለዎ እዩ። ጥራይ በቲ ዝጸንሓና ኣካይዳ፣ ንቕሓት፣ ደረጃ ትምህርቲ ዝተደረተ ደኣ ኮይኑ እምበር፣ ኣማራጺታት ካልእ ነታ ጓል ኣንስተይትስ ዘይሃበ፣ ተማሂራ ክትሰርሕ ከም ትኽእል ገለመለ እምበር፣ ሕብረተሰቡ ዝሓቁፍ ዓይነት ጾታ። ሕጂ ካብኡ ድሕረ በይታ ዝተሰረተ ኣብቲ ስራሕ እውን ምስ ኣተና እሱ ክቕጽል ናይ ግድን እዩ። ኣሎ እቲ ጾታዊ ፍልልይ ኣሎ። ካብ ሓልዮት ድዩ፣ ካብ ፍቕሪ ድዩ፣ ካብቲ ኣፍልጦ ዘይምህላው ድዩ፣ ጾታዊ ኣድልዎ ኣብ ስራሕ ኣሎ፣ ኣሎ። ተስፋዝጊ ስዩም ይበሃል። I don't know፣ እንደ የለን እንተ ኢልካ ዓዲ መላእኽቲ ይኮንና ንነብር ዘለና። እዚ ኣይሲ እቲ ማሕበር ደቂ ኣንስትዮ ዝበሃል እውን ክተብዓሉ ዘለዎ እዩ። ፐርከ ንነፍሲ ወከፍ ጓል ኣንስተይቲ ኣካለ ኢሉ ዝጀሃረሉ ወይ ኣካለ ኢሉ ዘልዕሎ ወይ ከም መዝገብ ዘቐምጦ እንድሕር ደኣ ኮይኑ፣ ናይ ነፍሲ ወከፍ ጓል ኣንስተይቲ ኣካል ናይቲ ማሕበር እያ ማለት እዩ። ንሳ እታ ንኡስ ናይቲ ዓብያ፣ እታ ሓንቲ ጓል ኣንስተይቲ እውን ትኹን። እዚ ማለት ክንዲ ምንታይ ካባኻ፣ ምሳኻ ኣብ ጎንኻ ነይረን፣ ክንዲ ምንታይ ጎኒ ብጾተን ኮይነን ተሰዊኤን ኣትየን ገለ፣ እዚ ኩሉ ቁሩብ ነቲ ሕልና ቁሩብ ክትንክፎ ይኽእል ይኸውን እምበር፣ እዚ ሲ ዝጸንሐ እዩ። ዋላ ሓንቲ ነገር ካልእ ኣይኮነን። እቲ ዝሓለፈ ዘበን እዩ። ዓመፅ ኣብ ደቂ ኣንስትዮ ዝፈጸሞስ እዞም ኩሎም ዝሓለፉ ዘበናት ጽቡቕ ኣይነበረን። እዞም ኩሎም መጽሓፍቲ ናይ ሊትሬቸር እኳ እንተዘይበልና፣ እሶም እውን ጽቡቓት ኣይነበሩን። ኣግሂደ ክነግረኪ የለ። ኣብነት ክንጠቕሰሉ ንኽእል ኢና ማለት እዩ። ማለት ብኣእምራዊ ቅንዕና እንተሪእኻዮ፣ መጽሓፍቲ ሰማይ እውን ጥዕና ዝህቡ ኣይኮኑን ንደቂ ኣንስትዮ። እዚ ኣነ ብልበይ ዝዛረበሉ ነገር እዩ። ወይ ነዚ ኸዓ ተቢዕኻ ክትሪኦ ኣለካ፣ ትምርምሮ። ትምርምረሉ ምኽንያት ከ እንታይ እዩ? እንድሕር ደኣ ንሓንቲ ጓል ኣንስተይቲ ዘተናኽፍ ተኾይኑ እቲ ጽሑፋት እቲ፣ እንዘን ባህርያዊ ኢኻ። እዚ ሰብኣይ ኣብዚ ዝዕምጽ ዘሎ ተሰሪሑ እዩ። ንሕና ኸዓ ኣብዚ ዘለና ኩላትና ኸዓ ስራሓትና፣ ሓሳባትና፣ ኣእምሮና ዝወለዶ ኣይኮንናን ንነብር። በቲ ዋሕዚ ሓሳባት ኢና ንነብር። ሕጂ እቲ ዋሕዚ ሓሳባት ንዓና ከምኡ ከስራሓና ይኽእል። እዝን ወዲ ከምኡ እንተኣኪቡ ነቲ ሰብ ክጸልዎ ባህርያዊ እዩ። ስለዚ ዝተሰራሕናሉ ኣገባብ እምበር ነቲ ጽቡቕ ሕቶ እዩ ብሓቂ ኣልዒልክዮ ዘለኻ ኣጀንዳ ቀሊል ነገር ኣይኮነን። እንተዘይሃልዩ ደሓን ንበል እሞ ውሕጅ ከይመጸ ወገዲ ምሕጅ ጽርግ ከኣ ክበሃል እዩ ኸኣ ጽቡቕ ነገር እዩ ማለት እዩ። እምበር ኣሎ ክትብል ተኾይንካ ኸኣ ብመጽናዕቲ ዝተደገፈ ወረቓቕቲ የለካ ኸኣ ክትበሃል ኢኻ። ብሓቂ ኸ ነዚ ከምዚ ነገራት ቀሊዕኻ ትዛረበሉ ዲኻ ኢልካ እውን ክትሓታተት ትኽእል እዩ በሃላይ እየ። ሓረ ሕቶና ኣብ ቦታ ስራሕ ኣድልዎ ኣሎ ድዩ? ሓረ ኣበባ ካብ ንኡስ ዞባ ገዛ ማንዳ። ኣቐድም ኣቢሎም ገሊጾሞ ጸኒሖም ነይሮም፣ ተናኺፎሞ ግን እብል። ሕጂ ኣድልዎ ኣሎ ድዩ የለን? ኣሎ ብርግጽ ኢኻ ትብሎ። ሕጂ ግን ካበይ ተበጊሱ ኢና ክንብል? ትካል ከም ትካል ወይ ስራሕ ክንብል ንኽእል ኢና። ግን መበገሲኡ ግን ብድሕሪት እዩ። ካብቲ ሕብረተሰብ ዝብገስ እዩ። ልክዕ እቶም ኣብቲ ሕብረተሰብ ዘለዉ ዓይነት ሰባት እዮም ከኣ ኣብቲ ትካል ዘለዉ። ሕጂ ግድን እዮም ከኣ ብዛዕባኡ ክሓስቡ። እንድሕር ኣብቲ ሕብረተሰብ ዝሰምዕዎ ድርእይዎ ኮይኑ ኣብቲ ትካል ከኣ ግድን እዮም ከማዕብልዎ። ክፍለ ትጽበ እንዲኻ ግን ናቱ ብሓንሳብ ተተሓሒዙ ስለ ዝኸይድ እዩ። ሕጂ ኣብ ኤርትራ ብናይ ሃገርና ክንዛረብ ተኾይና ሲ መብዛሕትኡ ንደቂ ኣንስትዮ ኣዝዩ ደተባብዕ ኣይኮነን። ንኣብነት ኣብ ስራሕ ዓለም ክትዋፈር እንድሕር ኮንካ ከምዚ ምስ ስእነትን ርኽበትን ጥራይ ጌርካ እዩ ዝውሰድ መብዛሕትኡ ግዜ። ገለ ክትምልእ እንተኾይንካ ትሰርሕ፣ እንተ ረኺብካ ኸኣ ክትገድፎ ዘተባብዕ እዩ። መብዛሕትኡ ክትብል ትኽእል። ሕጂ እንታይ እዩ ክብለካ ዝኽእል? በቃ ከምዚ ግድን ተጻጊምካ ትሰርሕ ከም ዘለኻ ገለ ገይሩ እዩ ዝሓስቦ። ከምዚ እወ ግድን ክሰርሕ ስለ ዘለዋ እያ ክሰርሕ ዘለዋ፣ ኣብ ዝለዓለ ደረጃ ክትበጽሕ ስለ ዘለዋ ክሰርሕ ኣለዋ። ገለ ድዩ ዘተባብዕሲ ብዙሕ ኣይትርእን ኢኻ። ሕጂ እቲ ጹጹይ ምሸ ክንብሎ ንኽእል ከም ናይ መንእሰያት ትካል መጠን ብዙሕ ከምዚ ኣድልዎ ኣለና ክንብል ኣይንኽእልን። እቲ ስራሓትና እውን ዳርጋ ምስ ኣወዳሲ ማዕረ እዩ ክንብል ንኽእል። ቁሩብ ግን ክንድገፍ ግን ትደሊ ኢኻ ከም ደቂ ኣንስትዮ መጠን ኣብ ብገዛ ይኹን ኣብቲ ስራሕካ እውን ኣድማዒ ንክትከውን ወይ እውን ንክትመዓራረ። ሕጂ እቲ ኣድልዎ ግን ኣሎ ኢኻ ክትብሎ ትኽእል። ምናልባት ኣብ ቀጻሊ ድዩ ክፍታሕ ዘለዎ ወይ ባዕልና ዲና እተን ደቂ ኣንስትዮ ክንሕይል ዘለና፣ ንሕብረተሰብና ዲና ክነእምን ዘለና፣ ቀጻሊ ጻዕሪ ዝሓትት እዩ። ካብቲ ኣሎ ንብሎ ዓይነት ኣድልዎ ኸ ብኸመይ ክነነጻጽሮ ወይ ከዓ ክንፈላልዮ ንኽእል? ሕጂ መብዛሕትኡ ግዜ ኣብ ገለገለ ትካላት ፊልድ ዘይሰድወን ነተን ኣዋልድ ምኽንያት ሲ ስለ ዝሓሊለን ኣብ በረኻ ክርተት ከየብላ ገለገለ ኢልካ እዩ። ካልኦት ከዓ ነዚ ዝጻብእዎ ከዓ ኣለዉ። ከዘይ ሰሪሐን እቲ ዝተማሃራሉስ ወላ ሓንቲ ኣይሰርሓሉን እየን ዘለዋ ማለት እዩ። ሕጂ ንድሕሪት እምበር ንቕድሚት ኣይትሰጉመኒ ኢኻ ድብሉ ኣለዉ። ሕጂ ከመይ ጌርካ ኢኻ ክትፈልዮ ትኽእል ካብቲ ናይ ሕብረተሰብ ቅኑዕ ኣገባቢ ኢሉ ተለሚዱ ዝጸንሐስ እዚስ ኣድልዎ እዩ እንብሎስ ኣየናይ ብኸመይ ከ ክንፈልዮ ንኽእል? ክትበልዓ ዝደለኻ ኣባጉምባሕ እዩ። ካልእ ክኸውን ኣይክእልን እዩ። ሃሩር ከይኮና፣ ርምጨት ከይኮና፣ ከይሓስማ፣ እዚኦም ንዓኻ ዝምልከቱ ኣይኮኑን። ዝምልከቱ እንተኾይኖም እዞም ነገራት እዚኦም ነታ ጓል ኣንስተይቲ ምርጫ ምስ ትህባ ጥራሕ እዩ። ምርጫ ሂብካያ፣ እወ ኣይፋለይን፣ እዝስ ክገብሮ ኣይክእልን እየ እንተ ኢላ፣ ምናልባት ሕራይ ትብል ወይ ትቕበሎ ኣይምተላዕለን እውን ከም ነጥቢ ማለት እዩ። እንተ ዘይኮነ ግን ነዚ መገዲ ኢኻ ትጸርገሉ፣ ነቲ ከምኡ ክትገብር ናብቲ ዓቢ ነገር ንምብጻሕ ትገብሮ ነገር እዩ ኣነ ክብሎ ዝኽእል ማለት እዩ። እንዴ ኣብ ታሪኽ ህይወት ናይ ደቂ ሰባት ጓል ኣንስተይቲ ዝተፈለየትሉ ፍጻመ የለን። ምናልባት እቲ ኔዋይ ዘበን ክንብል ከለና ሕጂ ሞር ማስኩላይን ስለ ዝነበረ ክነብር ይኽእል ይኸውን። ኣቦይሲ ዝቑጥቆጥ ግራት ተልይዎ፣ ዝሕረስ ግራት ተልይዎ፣ ገለ ተልይዎ፣ ምስ ዝብኢ ዝጓየ ነገር ተልይዎ፣ ምናልባት ወዲ ዝደልየሉ ክኸውን ይኽእል እዩ። እዚ ዘበን እዚ ግን እንዳመቀረ ይኸይድ ምህላው ቀዳምነት ሕጉሳት እኒና። ካልኣይ ነገር ከዓ ለስ ማስኩላይን ዝጠልቦ ዘበን ኢና ንኸዶ ዘለና። ስለዚ ፊልድ ዘይምውፃእ እንድሕር ደኣ ኢልና ንሓስብ ተሊና፣ ነታ ጓል ኣንስተይቲ ከየብላ ንማጎተላ ተሊና፣ ደሓን ትእቶ ኣፍ ኣለዋ፣ ደሓን ትእቶ ማለት 99 ንልዕሊኡ ካብ ሚእቲ ደቂ ተባዕትዮን ደቂ ኣንስትዮን ፍልልይ የብሎም። ኣብታ ናይ ዜሮ ፖይንት ሳምቲንግ ኣቲኻ ፍልልይ ኣለና ኢልካ ከምኡ ክትገብር ከለኻ ርትዓዊ ኣይኮነን ክብል ኢለ እየ። እየ ዘለኹ። ሕጂ ኣቦይ፣ ሓወይ፣ መሓዙተይ እቶም ደቂ ተባዕትዮ ኣብ ስራሕ እውን ንዓይ የተባብዑኒ እዮም። ንፍዕቲ ክኸውን፣ ዩ ኖው፣ ብልጽቲ ክኸውን፣ ተማሃሪት ክኸውን፣ ኩሉ ነገር። እታ ሕጂ ትረአ ዘላ ጸገም፣ ኣብዛ ግዜና ጸገም ግን ኣብ ሓዳር ምስ መጻኻ እያ። እቲ ሰብኣየይ፣ እቲ ኣፍቃሪየይሲ ክምዕብል፣ ካብኡ ንላዕሊ ይኹን ዋላ ምስ ማዕሪኡ ክምዕብል፣ ቀጻሊ እንዳሰራሕኩ፣ እንዳተማሃርኩ፣ ኣብ ግዜ ወሊድ፣ ኣብ ጥንሲ፣ ማዕረ ምስኡ ኣብ ገዛ ሓጊዝኒ፣ እሱ ንምዕብል፣ ኣነ ክምዕብልሲ የፍቅደለይ ዶ? ብሞራልን ብኻልእን ብኹሉ ኣፍቂድለይ ሕራይ ዋላ እንድሕር ባክግራውንድ ጸኒሕኒ ናይ ትምህርቲ ኪዲ ተማሃሪ ስርሒ ኢሉ ዋላ ቆልዓኺ ክሕዘልኪ ኢሉ ኸ ይምልኦ ዶ? እሙን ኮይኑ ኸ ይቕጽል ኣሎ ዶ? ተረዲእኽን ድብለኪ ደለኹ? ኣነስ ከይደ ናብ ስራሕ፣ ናብ ኣኼባ ከይደ፣ ወጻኢ እውን ከድኩ ንበሎ፣ ኣፍቂድለይ ኣሎ ንበሎ። ግን እቲ ሓዳር ሰስተይን ክትገብር ከ ናይ ብሓቂ እምነቱ ቀጺሉ የጽንሓለይ ዶ? ብእምነት፣ ብሕልና ይድግፋ ዶ ኣሎ? እታ ብውሽጢ ድዩ ዝድግፋ ዘሎ? እታ ትካል ካብኡ እያ ትብገስ፣ ካብታ ሓዳር። እንድሕር እሳ ሕማቕ ኣላ ኮይና፣ እሳ ብልሽውቲ ኮይና፣ እሱ እውን ኣብ ስራሕ ኮይኑ፣ ኣብታ ስራሕ ኮይኑ እታ ኣተሓሳስብኡ ከምኣ እዩ ማለት እዩ። ጎደሎ ቅንዕና እዩ ክሰርሕ ማለት እዩ። እታ ጓል ኣንስተይቲ እውን ከምኡ። ስለዚ እቲ ኣድልዎ ኣብ ትካላት ክረአ ንጽበዮን ኣሎን እንብሎ፣ ብፍላይ ኣብ ግዜ ጥንሲ፣ ኣብ ግዜ ወሊድ ደቂ ኣንስትዮ ከምቲ ዝግበአን ሓገዝን ደገፍን ስለ ዘይረኽባ፣ እቲ ፕሮሞሽን፣ እቲ ምዕባለ ዝበሃል ወይ ብትምህርቲ ይኹን ወይ ብምዕባለ ናይ ስራሕ ነው፣ እቲ ብምዕብላሉ ደረጃ ሲ ኣይረአን እዩ ኣብ ዝኾነ ጽፍሕታት ናይ ስራሕ። በቃ ስታክ እየን ዝገብራ። ኣብታ ዘለውኣ ሕራይ፣ 2 ወርሒ ሊቭ ወሃባ ኾና፣ ኣብ 2 ወርሒ እውን ክመጻ እንድሕር ዘይክኢለን፣ ብኡ ገይረን ንኸይመጻ ዘተባብዕ እዩ ዘሎ። ብስራሕ ይኹን ዋላ በቲ ገዛ ማለት እየ። ተረዲእኽን? ኣብቲ ቆልዓ ምዕባይ ተደሪተን ከም ዝነብራ እዩ ዝግበር ዘሎ። በቲ ስራሕ ይኹን ዋላ በቲ ገዛ፣ በቲ በዓል ሓዳር ዝበሃል። ስለዚ እዚ እቲ ጸገም እምበር፣ ርኡይ ቁሉዕ ዝኾነ ኖ ኣይትሰርሕን ኢኺ፣ ኖ ኣይትመሃርን ኢኺ ኣይኮነን። ግን ቅንዕናን ብሕልና ኣብ ኦፊሳትን፣ ምናልባት ናይ ዓቕሚ ናይቶም ኦፊሳት፣ ናይቲ ትካላት ዓቕሚ፣ ከምዚ ኣብ ካልእ ዓዲ ንሪኦ፣ ጓልኪ ንኽተዕቢ ወይ ወድኺ ንኽተዕቢ ስጋዕ 3 ዓመት፣ ስጋዕ 18 ዓመት ክፍሊት ዝወሃበካ ኣብ በዓል ኤሮጳ ኣሎ እኮ። ዩ ኖው፣ ዋላ ስራሕ ኣይትስራሕ ማለት እዩ። ግን you just get paid። ትወሃብ፣ ትኽፈል። እዚ ሕጂ ንዓ ዋላ ኣብ ገዛ ኮይና ንኽትመሃር ኮምፒውተራ ገይራ ሪሰርች ክትገብር ገለ መለ ይሕግዛ ማለት እዩ። ሕጂ እዚኢታት እኳ ዋላ ኣይንብጽሓዮ፣ እታ ዘላትኪ ዓቕሚ ግን ደቅኺ እንዳዕበኺ ኦፊስ እንዳተመላለስኪ ክትመሃርን ክትምዕብልን ዝተባብዕሲ ኣብ ክልቲኡስ የለን፣ ሞራሊ ማለት እዩ። ሕራይ፣ እዚ ኣርእስቲ ተላዒሉ ዘሎ ኣዝዩ ኣገዳሲ እንድዩ። ከምቲ ክብልዎ ዝጸንሑ እዚኦም ኣሕዋት ማለት እዩ፣ ኣብ ስራሕ ቦታና ዘሎ ኣድልዎ ናይ ስራሕ ናይ ብሓቂ ኣሎ እንድዩ፣ ይረኣየካ እዩ። ሕጂ ሓንሳብ ሓንሳብ ብኣፍልጦ ክኸውን ይኽእል እዩ። ሓንሳብ ሓንሳብ ካ ከይተረደእካ፣ ሕጂ እዛ ሓፍተይ ኣልዒላታ ጸኒሓ ራሄል ዝበለታ፣ ንኣብነት ሓንቲ ጓል ኣንስተይቲ ሲ ተማሂራ ግራጁዌት ገይራስ ኣብ ስራሕ ዓለም ኣትያ ኣላ ንበል። ኣብቲ ኣትያተሎ ዘሎ ቦታ ኣደ ቆልዑት ኮይና ኣብ ገዛ ዝሕዘላ ሰብ እንተዘየለ እንታይ ክትከውን እዛ ሰብ እዚኣ መወዳእታ? ናይ ገዛ እያ ክትከውን፣ ሓቀይ ምሽ? ስለዚ ኣብቲ ትካል ወይ በቲ ትካል ወይ ከዓ ብዓቕማ ከዓኒ ዴይ ኬር ዝበሃል ኣሎ፣ ሓቀይ ምሽ? እዛ ሰብ እዚኣ እኮ ኣፍራይት እያ፣ ኣብቲ ዘላቶ ትካል ኣፍራይት እያ። ዓብዪ ናይ ስራሕ ቦታ ሒዛ ጸኒሓ፣ ማነጅ ክትገብር ዝጸንሐትኒ ናይ ዴይ ኬር ቦታ ተዘይረኺባ፣ ንቆልዑ ድሕዘላ ተዘይረኺባ፣ ኢሂን ምሂን ዝብላ ሰብ ተዘይረኺባ ክትዓቢ ኣይክትክእልን እያ። እንታይ ክትከውን ክትጽቀጥ እያ። እቲ ንብዙሕ ዓመታት ዝተምሃረትሉ ስራሕ ከኣ እንታይ ይኸውን? ትምህርቲ ከኣ እንታይ ይኸውን? ሉዝ ይኸውን ኣሎ፣ ኣይክትረኽቦን እያ ማለት እዩ። ስለዚ ብኡ መንጽር ከኣ እቲ ስራሕ የለን፣ እሳ እውን ንባዕላ ከኣ ሜታ ኣላ ማለት እዩ። ሕጂ እንታይ እየ ዝብል ዘለኹ? ኣብቲ ስራሕ መብዛሕትና እሞ ንርኣይ፣ ኣብቲ ዝለዓለ ቦታ ደቂ ኣንስትዮ ኣይክትረክብን ኢኻ። ኣብቲ ትሑት ቦታ ደቂ ኣንስትዮ ኣለና። እንታይ ኢና ኮይና? ዓቕሚ ስለ ዘየለ ኣይኮነን። እቲ ፕሮሞሽን ስለ ዘየለ፣ እቲ ሞቲቬት ስለ ዘየለ። ናይ ገዛ ስራሕ ንዕና ንሰርሖ። ኣብ ስራሕ ኦፊሳት መጺና ናይ ብሓቂ ከኣ ኣድማዕቲ ደቂ ኣንስትዮ ብዙሓት ኣለዋና። ልዕሊኡ ዝኸደ ግን የለን። ንሕጸር ኢና። ሕጂ እንታይ እዩ ዝብለና ዘሎ? እቲ ምትብባዕ ዝበሃል። ምትብባዕ ከኣ ኩሉ ግዜ ከኣኒ ገንዘባዊ ወይ ከኣ ነገራዊ ከኣ ኣይኮነን። ኣት ሊስት ዩ ኣር ጉድ፣ ጽቡቕ ሰርሒ ኣለኺ፣ ኣጆኺ እንድሕር ኢሉካ ሰብ ከኣ ኩሉ ግዜ እንታይ ምስቲ ዘለካ ናትካ ፓወር ተበጊሱኻ እንታይ እንዳለዓልካ ኢኻ ክትከይድ ማለት እዩ። ስለዚ ኩሉ ግዜ ሞቲቬሽን ኣገዳሲ እዩ። ኩሉ ግዜ ከኣ ዝብላ ኣላ ከኣ ባዕልና ከኣ ሕጂ ካብ ሰብ ጥራሕ ኣይኮናን ክንጽበ ዘለና፣ ከም ደቂ ኣንስትዮ መጠን ሽሕ ግዜ ጸቕጢ ክህልወና ክእል እዩ፣ ግን ንዑ ክንፍንጥሶ ክንክእል ኣለና። ሓይሊ ኣለና፣ ዓቕሚ ኣለና። ንኹሉ እንዳገበርና ከለና ክንፍንጥሶ ክንክእል ኣለና። ኣብቲ ዝለዓለ ቦታ ክንበጽሕ ክንክእል ኣለና። ኣብቲ ዝለዓለ ቦታ ናይ ስልጣን ቦታ ዘለዋና ደቂ ኣንስትዮ እንድሕር ኢልናስ ውሑዳት እየን፣ ይቑጸራ እየን በጻብዕ። ስለዚ ኣብ ወሊድ ኣብ ሓዳር ምስ በጻሕና ኩሉ ግዜ እንታይ ንኸውን? ናቱ ጉዙኣት ኮይና እቲ ዘለናዮ እቲ ንደልዮ ሒዝናዮ ዘለና ስራሕ ከኣ ንርስዖ ኣለና። ስለዚ ንዑ ፈንጢስና ኪኖኡ ክንወጽእ ክንክእል ኣለና። ናይ ሰብ ጥራሕ ክንጽበ የብልናን እየ ዝብል ኣነ ኩሉ ግዜ። ኦሾ ዝበሃል ኣሎ ሓደ፣ ደስ ዝብለኒ እዩ። እንታይ እታ ሓቂ ዝተዛረባ ነይሩ። ኣቱም ሰባት ይብል እዩ፣ ንሱ ከም ምኽሩ ማለት እዩ። ደቂ ኣንስትዮ ዕምባባ፣ ጽጌረዳ፣ ጽቡቕ ነገር ስለ ዝፈትዋ፣ ጽባሕ ጽባሕ በልወን ቀጥቅጥወን ኢልካ። ደቂ ተባዕትዮ ከኣ ምፍላጽ፣ ምንዳቕ ስለ ዝፈትዉ ስሌቨሪ ኢልካ። ንሰን ግን ፕሪንሰስ እየን ኢልወን። ዛትስ ዋይ ከኣ ወዲ ተባዕታይ ንዐአን ክጸቅጥ ዝመነ ኢልዎ። እቲ ትገርመኒ ግን እቲ ፓራዶክስ እዩ ይብል ንሱ ሽዑ። ክትጸቅጥ ትደሊ፣ ክትወልድ ከኣ ትደሊ። ሕጂ እዛ ዝበለታ እንድያ ደስ ኢላትኒ። ንውላድ እታ ጓል ኣንስተይቲ ጸጉዑ እንተተትሕዞ ነይራ፣ ንሓዳር ጸጉዑ እንተተትሕዞ ነይራ፣ እንታይ ምመሰለት ዓለም ካልእ ነገር እዩ። ካብኡ ከም ዘይትሰንፍ ግን ምፈለጠ ነይሩ ኢለ ይግምት ኣነ ማለት እዩ። ሕጂ ናይ ዓቕምታት ኣይኮነን፣ ናይ ዓቕምታት ጉዳይ ኣይኮነን። ጓል ኣንስተይቲ ዓቕሚ ስለ ዘይብላ ወይ ገለ፣ እዚኦም እሞ ክጠፍኡ ዘለዎም ኣበሃህላታት እንድዮም። እንታይ ደኣ ኣሎ? ፍርሒ ኸኣ ዋልታ ክኾነካ እዩ። እንታይ እዩ? እቲ ማዕሪኻ ንኸይትኸውን ምፍራሕ ጽቡቕ ነገር እዩ። ንዕኡ ማለት እዩ፣ ነቲ ትብዓታዊ ባህሪ። ንሱን ወዲ ከምኡ እንተዘይኮይኑ፣ ናይ ዓቕሚ እንተዘይተዛረብናሉ ይሓይሽ በሃላይ እየ ኣነ። ፖተንሻሊ ኩሉ እንድሕር ደኣ ከይበቐቕና ክንብሎ ንኽእል ተኾይናስ፣ ኣምላኽ ምሕረተኛ እዩ እንድሕር ኢልና፣ እቲ ምሕረት ኣብ ወዲ ተባዕታይን ኣብ ጓል ኣንስተይትን ኣሎ። ፈላጥ እዩ ተይልናዮ፣ እቲ ፍልጠት ኣብ ጓል ኣንስተይትን ኣብ ወዲ ተባዕታይን ኣሎ። ክኢላ እዩ ተይልናዮ፣ እቲ ክእለት ኣብ መንጎ ኩላትና እዩ ዘሎ። ንሓደ ዝተበጽሐ ወይ ንሓደ ዝዘበለ ኣይኮነን። እቲኣ እንታይ እያ? እታ መጠረሽታ ትመጽእ ዕድል ምኽላእ ጥራሕ። ሕራይ። ሓንቲ ትካል ጀንደር ርድኢት ኣለዋ ክንብላ እንተኾይና እንታይ እንታይ ክህልዋ ኣለዎ? ከምኡ ኣይበጻሕናን ንብል እንተሃሊና ኸኣ፣ ብኸመይ ኣገባብ ከኣ ናብኡ ክንበጽሕ ንኽእል? ሓንቲ ትካል ጀንደር ርድኢት ክህልዎ እንተኾይኑስ፣ መጀመርታ ቅርበት እዩ። ቅርበት ክህልወካ እንተኽኢሉስ፣ እቲ ተሓታቲ ናይታ ትካል ዘሎስ ምስ ነፍሲ ወከፍ ኣባላቱ እንድሕር ክቐርብን፣ ምስኦም ኢህን ሚህን ክበሃል ክኢሉስ፣ ግድን እዩ ናይ ውሽጢ ነገራትሲ ክፈልጦ ክኽእል። ሕጂ እንታይ እዩ ደገፍ ዝድለ ዘሎ ክትነግሮ ትኽእል እያ። ከምዚ ብግምትካ ክትከይድ ኣይትኽእልን ኢኻ። ከምዚ ስለ ዝጎላ ዘሎ እዩ ወይ ከምዚ ስለ ትድሊ ዘላ እያ ኢልካ ደይኮነስ፣ ብኢህን ሚህንሲ ክትፈትሖ ትኽእል ኢኻ። እንታይ ስለ ዝኾነ እዩ ኣብ ስራሓ ምናልባት ዝሕታለ እንተሪኣ ርኡይ ስለ ዝኾነ ክትዘራረበሉ እሞ ፍታሕ ከተናድየሉ ትኽእል ኢኻ። ልክዕ ስራሕካ ክሳለጠልካ ጥራይ ትደሊ እንተኾንካ ግን ፍታሕ ኣይምጽእን እዩ። እታ ትሰርሕ ዘላ እውን እንታይ እያ ክትብል ካብኡ ኣይሕለፎ ዓይነት። ስለዚ ስራሕ ክብደል እዩ፣ እቲ ሰብ ከኣ ክብደል እዩ፣ ንብምሉእካ እውን ሰላም ኣይህበካን እዩ። ስለዚ እታ ቀዳመይቲ መፍትሕስ ኢህን ሚህን ምባል እያ። ሓንቲ ትካል ጀንደር ርድኢት ክህልዋሲ ኣለዋ ንብላ እንተኾይና፣ እቲ ጀንደር ዝበሃል እቲ ቋንቋ ንባዕሉ፣ እቲ ቃላት ንባዕሉ፣ ማለትስ ኣይንፈልጦን ኢና ኩላና ዳርጋ። ተረዲእኽኒ? እንታይ እዩ እቲ ፍልልዩ? ብዙሕ ትምህርቲ እኳ እዩ ዘሎ ብዛዕባ ጀንደር። ሕጂ ኣበይ እሞ ተማሂሩ? ኣብ ቤት ትምህርቲ ኣብ ካሪክለም ናህና ኣትዩ ድዩ? ደይኣተወ ደየለ? ተረዲእኽኒ? ሓደ ህፃንሲ ካብ ብንእሽትኡ ተኾስኪሱ እኮ ይዓበየሉ። እቲ ብኦፊስ ሒዙ ዘሎ፣ ብትካላት ዘሎ ሓይሊ ሰብ ከኣኒ ዓቕሚ ሰብ ተባዕታይ በልዮ ኣንስታይ ከኣ ግቡእ ናይ ጾታዊ መለለይ ዝበሎ ጀንደር፣ ናይ ጾታዊ ኣድልዎ ትምህርቲ ኣይቀሰምናን እኮ። ሕጂ እምበር ብዙሕ መግለጺታት፣ ቅኑዕ ኣረኣእያ ኣብ ጀንደር ዘለዎ ኣሎ፣ ቄናን ኣረኣእያ ኣብ ጀንደር ዘሎ ኣሎ፣ ዕውር ኣረኣእያ ኣብ ጀንደር ዘሎ ኣሎ። እዚኣቶም ከማነይሲ፣ ነቲ ሰብ በታ ዝህባ ርእይቶ ብዛዕባ ጓል ኣንስተይቲ ፈሊኺ ክትፈልጥዮ ትኽእል ኢኺ። ሓደ ኣመሓዳሪ፣ ሓደ ማኔጀር ናይ ሓንቲ ትካል፣ ዕውር ዝኾነ ኣጠማምታ ኣብ ደቂ ተባዕትዮን ኣብ ደቂ ኣንስትዮን ዋላ ጓል ኣንስተይቲ መራሒት ትኹን ፈጺማስ ፌሚኒስት በቃ ብጀካ ጓል ኣንስተይቲ እምበር ወዲ ተባዕታይ ዘስካሕክሓ ዓይነት ጓል ኣንስተይቲ ክትከውን እኮ ትኽእል እያ። እዚኣ ሕጂ ዕውርቲ ኣላ ማለት እዩ። ባላንስ ኣይሓዘትን። ስለዚ እዚኦም ንባዕሎም ኣፍልጦ ይደልዩ እዮም። ንሕና እንታይ ምበልኩ መስለኪ? ኣብቲ ካሪክለምና ይእቶ። እዚ ሲቪክ ኤዱኬሽን ምሽ ዝበሃልና ኣሎ። ሲቪክ ኤዱኬሽን ሲ ናይ ጀንደር ትሕዝቶ እንድሕር ዘይብሉስ ኣብ ምንታይ ሲቪክ ኮይኑ ደኣ እሞ? ተረዲእክን ዝብለኪ ዘለኹ? ዜግነታዊ ቤት ትምህርቲ ስኒ እንድሕር ጓል ኣንስተይቲ ከምዚ ከምዚ እያ፣ ብሄራትና ከምዚ ከምዚ እየን፣ ከምዚ ከምዚ እየን ኢሉ ደይምህር ኮይኑ ኣብ ቆልዓና ደቅና ካብኡ ተኾስኪሶም ዓብዮም ተመሪቖምሉ ተፈቲኖምሉ ሓሊፎምሉ እንድሕር ደኣ ኣብ ትካላት ዘይኣትዉ ኮይኖም ሲ ትካል ደኣ ካበይ ክተምፅኦ እቲ ኣፍልጦ? ንኣብነት ሃማደአ ይፍትና እየን፣ ይሰርሓሉ እየን፣ ሴሚናር ይህባሉ እየን። ግን ሓፋሽ ሙሉእ ብሴሚናር ክነቅሕ ኣይክእልን እዩ። ወይ ብካሪክለም ክተንቅሕዮ ክትክእል ኣለኪ፣ ወይ ቀጻሊ ብቴሌቪዥን ጎስጓሳት ቀጻሊ ክህልሎ ብዛዕባ ጀንደር ኣፍልጦ፣ ከምኡ ተደይ ኮይኑ እቲ ሓባል ዘባል እዩ። ኣብ ገሊኡ ትካል ሓደ ሰብ ትርኢ፣ ኣብ ገሊኡ ከኣኒ ንቑሕ ትርኢ፣ ኣብ ገሊኡ በዳሊ ትርኢ፣ ኣብ ገሊኡ ተበዳሊ ትርኢ፣ ከከም ሓላፊኻ ማለት እዩ። ንቑሕ ተኾይኑ ጽቡቕ፣ ተደይ ነቒሑ ግን ኩሉ ሻዕ ክብድል ክነብር፣ ክብደል ክነብር ማለት እዩ ሰብ። ስለዚ ሲ እቲ ትምህርቲ ደይጸንሐ ክህሉ ኣለዎ። ትምህርቲ ኣብ ካሪክለምና ክኣቱ ክኽእል ኣለዎ። ኣብ ዝኾነ ሳብጀክት ክንዓብየሉ ክንኩስኮሰሉ ክንክእል ኣለና። እቲ ናይ ጀንደር እቲ ኣፍልጦ ንባዕሉ ቅድም። ናይ ጀንደር ርድኢት ኣለዋ ሓንቲ ትካል ክንብል ኮናስ መጀመርታ እታ ጓል ኣንስተይቲ ክሰርሓ ትብል መትከል ወይ ከዓኒ ኣፍልጦ ክህሉ ክኽእል ኣለዎ። ጓል ኣንስተይቲ ዓቕሚ ኣለዋ፣ እኹል ዓቕሚ ኣለዋ ክትገብር ምዃና ድሕር ዝብል ኣለዎ፣ ኩሉ ከእትወላ ከማልኣላ ክእል እዩ። እታ ምስኡ ትሰርሕ ዘላ ኣብቲ ትካሉ ኣብ መወዳእታ ጓል ኣንስተይቲ ስለ ዝኾነት ኣብ ሓዳርን ኣብ ወሊድን ክትኣቱ ምዃና እንዳፈለጠ ከዓ እቲ ዝግብኣ ክገብረላ ክእል ኣለዎ። እቲ ዕረፍታ፣ እቲ ንዕኡ፣ እቲ ንዓ ዝግባእ ሓልዮትን ክብረትን ክህባ ክእል ኣለዎ። ድሕሪ ወሊዳ ምምጻኣ ድማ እቲ ቦታኣ ህሉው ከም ዝኾነ ኣብቲ ቦታ እውን ቀጻሊት ምዃና ክፈልጥ ክኽእል ኣለዎ። እንተኽኢሉ እውን ካብቲ ትካሉ ንኸይትኸይድ እታ ጓል ኣንስተይቲ ኩሉ ግዜ እታ ዴይ ኬር ትብል መዋለ ህጻናት እንተ ገይሩ ኣብቲ ትካል ከኣ ዝበለጸ። ኣብ ገለ ትካላት ኣብ ዛየር ተዘይተጋግየ ከምኡ ዓይነት ናይ ደቂ ኣንስትዮ ዝተገብረ ነገር ኣሎ፣ ኣብ ናይ ዴይ ኬር። ሕጂ እዚ ጽቡቕ እዩ። ደቂ ኣንስትዮ ሞቲቬሽን ብዛዕባ ውላዳ ኣይክትሓስብን። ኣደ ኩሉ ግዜ ኣደ እንድያ መወዳእታ ኣካላታ 1000 ግዜ ኣብቲ ስራሕ ይሃሉ፣ ኩሉ ግዜ ሓንጎላ ግን ኣብ ምንታይ ይኸውን? ብፍላይ ከኣኒ ድሕሪ ህጻን ኮይኑ እቲ ቆልዓ ምስቲ ህጻን እያ ክትከውን እቲ ኩሉ ስራሓ። ስለዚ ክተፍሪ ከኣ ስለ ዘለዎ ኣብቲ ትካል፣ በቲ ከኣኒ ተካኢት ወለዶ ከኣ ስለ ዝኾነት ከኣኒ ንኽልቲኡ ዝተመዓራረየ ነገር ክትገብር ስለ ዘለዋ፣ ነቲ ወለዶኣ ንኽቕጽል ኣብቲ ቦታ ናይ ዴይ ኬር ክህልዋ ኣለዎ፣ ወይ ከኣኒ ኣብ ገዛኣ ብሰራሕተኛ ጌራ ንተዕብዮ፣ ከምዚ ካልኦት ሃገራት ጀሚረንኦ ዘለዋ፣ ጓላ ወይ ንውላዳ ከተዕብየሉ ከኣኒ ኣብቲ ርእሲ ናታ ሳላሪ ከኣ ገለ ነቲ ሰራሕተኛ ተዋሂቡ ዝበሃል ከኣ ደሞዝ ክውስኻ ክኽእል ኣለዎ። ስለዚ እዚ ከምዚ እየ። ራሄል የሐፊሻቶ እያ። እቲ ክኸውን ኣለዎ ኢልካ ትግምቶ ማለት እዩ። እንታይ እዩ? ንሱ እዩ። ለሴ ኣነስ ዝገርመኒ፣ ለባም መጽሓፍ እኳ ተዘይበልኩዋ፣ ልብም ዝበለት መጽሓፍ ዘ ሪፐብሊክ እያ፣ ናይ ፕላቶ እያ። ኣብ ፕላቶ እንታይ ኢሉ ዘሎ? ኣብቲ 10ይ መጽሓፉ፣ ናይታ መጽሓፍ ማለት እዩ። ሓንቲ ሲኮናዊት ሰበይቲ ንኦርፌስ ምስ ቀተለቶ፣ ኣነስ ኣብቲ ካልኣይ ትንሳኤ ማለት እዩ፣ እታ ነፍሰይ፣ እታ ናተይ ሶል ከይዳ ምስ ተመልሰሲ፣ ካብ ሰበይቲ ኮይና ትመጽእ ሓሰማ ክትከውን ይደልያ ብል እዩ። ሕጂ እዝን ወዲ ከምኡን እዩ ነቲ የእምሮ ደቂ ሰባት ዝቓኒ። እዝን ወዲ ከምኡን እዩ ነቲ ንዓና እንታይነትና ወይ ከመይ ንመስል ወይ ከመይ ከም ንሓስብ ዝገብረና። ከምቲ ራሄል ዝበለቶ ሽዑ ይኸውን ማለት እዩ። ኣብ መጽሓፍትኻ እንድሕር ደኣ ሃልዩ፣ ኣብ ዛንታታትካ እንድሕር ደኣ ሃልዩ፣ ኣብ ገለ እንድሕር ደኣ ሃልዩስ፣ እዘን ብኹለን እዚአንሲ ንደስ ዝብላኒ። ምኽንያቱ መጽሓፍቲ ብቐረባ ንከታተሎ ነገር ተልዩስ፣ ለሰይ እዛ ዝንገባባ ትብል ወዲ ፋኖ ጽሒፍዋ ዘሎ ኣገዳሲት እያ። ንመሓመድ እኩ ክደርፋሉ ከለዋሲ እንታይ እዩ ግጥሚ ይገጥማሉ እየን። ማለት ኣዳህሊሎም ምስ ሓዝዎ ማለት እዩ። ኣዋልድ ኣዲ ህኩይ ፈሪሑ ኣይትበላኒ፣ ገጸይ ጠወይ ተረኣኻን ማለት እዩ። ፈሪሑ ከይትብላኒ፣ ጽባሕ ንግሆ እንታይ ሒዘ ከም ዝመጽእ ወይ እንታይ ከም ዝበሃለኒ ክበርሃልክን ኣለዎ እዩ ዝብለን። ተዕጥቕ እንድሕር ኮይና፣ ተስርሕ እንድሕር ኮይና፣ ገለ እንድሕር ኮይናሲ፣ ነዚኣ ንምንታይ ኢኻ እሞ ከም ዓቢ ነገር ዘይትሕዘሉ ኣጀንዳ? ዳሕራይ ሓንቲ ክትበርሃልና ዘለዋ ግን፣ ወዲ ሰብ ብሳይክል ኣይኮነን ዝነብር። እቲ ኣነ ደስ ዝብለኒ ማለት እዩ። ወዲ ሰብሲ ከምዚ ዝናብ ይዘንብ፣ ይሃፍፍ፣ ይድብን፣ መሊሱ ይወቅዕ ገለ ኣይኮነን ወዲ ሰብ። ቀጻሊ እዩ። እቲ ናቱ ገስጋስ ናይ ወዲ ሰብሲ ንቕድሚት ጥራሕ እዩ ዘሎ። ንቕድሚት ክሳብ ዝኾነ፣ ኣደይ ዊልካም፣ ኩሉ ወዲ ሰብ ይኽደነና ከማን ሽዑ ምሽ ኣሎ መሊስካ ማዕርነት ደቂ ተባዕትዮ እንተዝሕሎ ኢልካ ትጠርዓሉ ነገር ይመጽእ ይኸውን። ምኽንያቱ እቲ ዘበን ንቕድሚት ኸያዲ እዩ። ወዲ ሰብ ከኣ ከምዚ ሪሳይክል ዝገብር ነገር ኣይኮነን። ስለዚ ሲ ቀዳምነት እቲ ጽሑፋትና እዩ። እቲ ጽሑፋትና እዩ። ካልኣይ ነገር ከኣ እታ ባዕላ ትደፍኣና ኣላ። እታ ዘበንሲ ባዕላ ንቕድሚት ትደፍኣና ኣላ በሃላይ እያ። ኣብዚኣስ ንእሽተይ ክምልኣላሲ፣ ወላ ማስ ሚድያ መብዛሕትኡ ዝሰምዖሲ፣ እቲ ናይ ደቂ ኣንስትዮስ ኣብ ድሩት ዓውድታት ኢኻ ትርእዮ። መብዛሕትኡ ኸኣ ንዕኡ ዘነኣእስ። ንኣብነት ኣብ ፊልም ገለ ክትርእዮ ከለኻስ ተቋየቕቲ፣ መባኣስቲ፣ ቀናኣት፣ ኣብ ደቂ ኣንስትዮ፣ ኣብ ደቂ ተባዕትዮ ብዙሕ ከምኡ ኣይትርእን ኢኻ። እቲ ዘዝበለጸ እዮም ነቲ ደድበለጸ ፖርሽን ነቶም ደቂ ተባዕትዮ እዮም ዝወሃብዎ። እቲ መብዛሕትኡ ዘባእስ ወይ ዘነኣእስ ተኾይኑ ግን ንደቂ ኣንስትዮ። ካልእ ክትርእዮ ከለኻ ኸኣ፣ ኣብ ደቂ ኣንስትዮ ባዕልና፣ ኣነ ዝያዳ ምናልባት መደምደምታ ክትከውን ትኽእል እያ። ኣብ ደቂ ኣንስትዮ ዝያዳ ከምዚ ካብኡ ካብ ዘይንሓልፍ ገይረን እየ ዝርድኦ ገሊኡ። ወላ ካብቲ ዝብገት ጽሑፋት ርኢኻ፣ ካብቲ ዝረኣይ ኣብ ፊልምታት ርኢኻ፣ ካብቲ ዝዝረብ ብሕብረተሰብ ርኢኻስ፣ በቃ እሱ ጥራሕ መወዳእታ ገይሩ ዝውሰድ። እተን ኣብ ዝለዓለ ደረጃ ዘለዋ ኸ ደኣ፣ ኩለን ደቂ ኣንስትዮስ ከምኡ ክትበጽሕ ከም ትኽእል ጥራይ እዩ ናትና መስትያት እየን እሰን ማለት እዩ። ሕጂ እቲ ከምዚ ኣብ ክልተስ ክንከውን የብልናን እተን ደቂ ኣንስትዮ፣ ባዕልና ሓደ ዓይነት ርድኢት ክህልወና ወይ ናብ ሓደ ክንበጽሕ። ዝበለጻ ደቂ ኣንስትዮ ኣዝየን ሓያላት፣ ኣዝየን ኣብ ዝለዓለ ደረጃ ከም ዘለዋ ክንፈልጥ ኣለና፣ ክንርዳእ ኣለና። ኣብቲ ዝተሓተ ገለ ጥራሕ ኣይኮናን ዘለና። ከም ተወሳኺ ክገልጾ ዝኽእል ከኣ፣ ከምዚ ባዕልናስ ኣንጻር መሰልና ንቃወመሉ ኣሎ፣ ኣብ ገሊኡ ትሰምዖ። ምናልባት ካብቲ ሕብረተሰብ ዝብገስ ክኸውን ወይ እውን ነቲ ሕብረተሰብ ንምሕጓስ ክኸውን ይኽእል እዩ። ከምኡ እንተ ጌርካ ጥራይ ኢኻ ዝያዳ ተፈታውነት ወይ ተቐባልነት ክትረክብ ትኽእል ዝብል ኣተሓሳስባ ክህሉ ይኽእል እዩ። እተን ደቂ ኣንስትዮ ዝያዳ ኩሉ ዓይነት ነገር ክንገብር ከም ንኽእል እንተ ኣሚንና ግን ሕብረተሰብ እውን ደድሕሬና እዩ ክመጽእ ዝኽእል። ነብስና ባዕልና ግን ከነነኣእስ የብልናን። መዛዘሚ ክንውስኸላ፣ እንታይ ክግበር ኣለዎ ንግዜኡ ማለት እዩ። ከምዚ ዝበሎ፣ እንዳማዕበለ፣ እንዳማዕበለ፣ ዋላ ብቁጠባዊ እንተማዕቢልና እኮ እቲ ኣነባብራና፣ እቲ ኣተሓሳስባና ምስኡ ክምዕብል ይኽእል እንድዩ። ሕጂ ግን እንታይ ክንገብር ኣለና? ኣብ ትካላትና ቀዳማይ ነገር ሓደ ሓላፊ፣ ሓደ ንብዙሓት ሰባት ዘስርሕ ሰብ፣ ኣሳይን ክግበር ከሎ ከም ክራይቴርያ ክመጽእ ኣለዎ። እዚ ሰብ እዚ ብኸመይ ብቑዕ ተባሂሉ? እቲ ኣጠማምትኡ ናይ ጀንደር ኣጠማምትኡ እንታይ እዩ? ከም ረቋሒ ክመጽእ ክኽእል ኣለዎ። ዋላ ንምንታይ 10 ግዜ ኢንጂነር ይኹን 10 ግዜ እታ ሞያ ይኽኣላ፣ ኣብ ደቂ ኣንስትዮ ኣብ ጀንደር ዘለዎ ኣጠማምታ እንታይ እዩ? ኣብኡ እንድሕር ፌል ዝገብር ኮይኑ ካብታ ቦታ ክእል ኣለዎ። ብናተይ ክስታይ። እዚ በቲ ብላዕሊ ብኣሳይን ክግበር ከሎ ማለት እየ። እተን ደቂ ኣንስትዮ ኣብ ትሕቲኡ ዝሰርሓ ዘለዋ ኸ ዝኾነ ነገር ኣቢዝ፣ ዝኾነ ነገር ክዕመጻ፣ ክግፋዓ ከለዋ ስቕ ክብላ የብለንን። ከምዚ ኣሕዋተይ ክብሎ ዝጸንሓ ስኒ፣ ንመሰልካ ሲ ንሕና እኮ ሕጂ እኮ ናይ ኤርትራ ደረጃ ሲ ከመይ መስለኪ፣ ቀደም ወላዲ ጅግና ነይራ፣ ሰይቲ ጅግና ነይራ፣ ሓፍቲ ጅግና ነይራ። ሕጂ ግን ጅግና እኮ እያ ኮይና ባዕላ። ተረዲእኽኒ ዘለኺ? እቲ ስታተስ ሲ ኩሉ በጺሓቶ እያ። ስለዚ ወላ ሓንቲ ዘሰክፍ ዘፍርሕ ነገር ሲ የብልናን። እንድሕር ሕማቕ ነገር ኣሎ ኮይኑ፣ ሕማቕ ኣሰራርሓ ኣሎ ኮይኑ፣ ዝኾነ ዓይነት ዘሰክፍ ነገር እንተሎ ኮይኑ ምብዳህ ጥራይ እዩ። ኣነ በዛ ነብሰይ ሲ እንድሕር ከምኡታት ገጢምንስ፣ ዋይ፣ እታ ኮንካ ጓል ኣንስተይቲ ኮይነ ዲኻ ንዒቕካኒ? ቃል ብቓሉ ከምኡ ኮንካ ዲኻ ትንዕቀኒ ዘለኻ ኢልካ እውን እቲ ቃል ከተዘኻኽሮ ክትክእል ኣለካ ማለት እየ። ተረዲእኽኒ? ባዕልና ንመሰልና ንዓቕምና ክነርኢ ክንክእል ኣለና። ስለምንታይ እዚኣ ደይክእላ? መዓስ ተፈቲነ? ቅድም ክፍትና፣ ሽዑ ካብኣቶም እንድሕር ሰኒፈ ትርእየኒ። ስለምንታይ ኣነ ንዕኡ ጥራይ ሓጋዚት፣ ስለምንታይ ደጋፊት ጥራይ ይኸውን? ኣነ ካብ ባዕለይ ዘይሰርሓ ክትብል ክትክእል ኣለካ። ትብዕ ኢልካ ማለት እየ። ሕራይ፣ እንታይ እየ ድብል ኣነ? እታ ትካል ንባዕላ መጀመርታ ኣብቲ ናታ ፖሊሲ፣ ክትሕንጽጾ ክትክእል ኣለዋ። ሕጋጋት ንደቂ ኣንስትዮ ዝድግፍ ኣብቲ ናታ ተውጽኦ ታይም ቴብል ንብሎ፣ ኣብቲ ሕጋጋታ እቲ ፖሊሲ ክተውጽኦ ትክእል ኣለዋ ንጓል ኣንስተይቲ እየ ዝብል ኣነ። ካልእ ከምቲ ክንብሎ ዝጸናሕና ባዕልና ንበገስ። ኣብታ ፖሊሲ ዝበልክያ፣ ኣብ ሕጊ ናይ ኤርትራ ግን ከይጠቐስናዮ ከይንሓልፍ ኣሎ። ኣብ ዓንቀጻት ኣሎ። ኣብ ፕሮክላሜሽን ኣብ ናይ 2001፣ እዚ ጀንደር ኣፈላላይ፣ ተጠቒሱ እዩ። ዘይሕጋዊ ምዃኑ ክንፈልጦ ምእንታን ማለት እዩ። እዚ እውን ኣብ ናይ መንግስቲ ክንፈልጥ ኤርትራ ክንክእል ኣይኮንኩን ኣለና። ዳእተወኩ ዘለኹ እየ። እወ፣ ንምዝኽኻር ኢለ ኣብታ ስለ ትካል፣ ዘምጽኸ። ስፔሻሊ ኣብታ ትካል፣ እወ፣ ኣብታ ኸይድካ እወ፣ ትሰርሓ ሓቂ። ዘለኻ እወ። ከም ናይ መንግስቲ ደረጃ ኣውሪድዎ ዘሎ ኣብቲ ትካል እውን ክወርድ ክኽእል ኣለዎ እየ ድብል ዘለኹ። ኣብቲ ትካል ጽቡቕ ኣለኺ። ነታ ጀንደር ትብል ከም እወ። ፖሊሲ ሒዝዋስ ክሰርሕ ኣለዎ እወ፣ ዝብል ዘለኹ። እወ። መንግስቲ ኤርትራ ናይ ብሓቂ ኣብቲ ማዕርነት ዘለዎ ኣሰራርሓ እወ። ርኡይ እዩ እንድዩ። እወ። ሕጂ ኣብቲ ትካል ፍሬምወርክስ ተቐሚጥልና ኣሎ ማለት እዩ። ብሕጊ ደረጃ፣ ብኣዋጅ ደረጃ፣ ብፖሊሲ ደረጃ ሲ መሰል ናይ ጓል ኣንስተይቲ ኤርትራ ስኒ ሕሉው እዩ። ዘኹርዕ እዩ። ምስ ካልእ ዓድታት ኣረኣኢኻ ብፍላይ ገለ ሲ ፈጺምካ መወዳድርቲ ዘለዎስ ኣይኮነን። እዚ ግን ክንፈልጦን ክንጥቀመሉ ኸኣ ኣለና ንምባል እየ። ግን ቀጽሊ። በቃ ወዲእክለይ እንድዩ። ሓራይ እምበኣር የቐንየለይ። ናይ ሎም መዓልቲ ልዝብና ዝነበረ፣ ጉዳይ ጀንደር፣ ኣብ ቦታ ስራሕ እዩ ነይሩ። ኣብ ቦታ ስራሕ ዝኾነ ዓይነት ናይ ኣተሓሳስባ ኣብ ጉዳይ ጀንደር ክህሉ ተኾይኑ መበገሲኡ ካብቲ ሕብረተሰብ ኢልና፣ መብዛሕትኡ ደቂ ኣንስትዮ ክሰርሓ ዝግደዳሉ ከዓ ምስ ቁጠባ ዝተሓሓዘ እዩ። ሕጂ ሰሪሓ እቶታ ጥራይ ከተበርክት እምበር ካልእ ምስ ምዕባሊኣ ነብሳ ምኽኣል ገለ ወላ ሓንቲ ምትእስሳር ዘይብሉ ኮይኑ ዝስምዓና ደረጃ ንቕሓት ስለ ዘለና፣ ንሕና ንባዕልና ዋላ እትዮም ኣብ ትካላትና ምሳና ዘለዉ መሳርሕትና፣ ሓደ ድሩት ዝኾነ ንቕሓት ስለ ዘለና ኣብ ቦታ ስራሕ ዝረአ ኣድልዎ በዚ ይጽሎ ማለት እዩ። ዝተጋነነ ኣይኮነን፣ እንተኾነ ግን ዕድላት ዘይምሃብ፣ ዘይምትብባዕ ብዙሕ ግዜ ይረአ እዩ ኢልና። ነዚ ንምዕራዩ ወይ ከዓ ሓንቲ ትካል ጀንደር ርድኢት ዘለዋ ኮይና ክትወፅእ ተኾይና ከዓ እንታይ ክንገብር ኣለና ኢልና ቀንዲ ንቕሓት፣ ሞራል፣ ሕልና ክህልወና፣ ኢንሚሂን ክንብል፣ ትምህርቲ ክንሰርሓሉ፣ ብፍላይ ኣብ ካሪክለማትናትና፣ ፖሊሲታትና ከዓ ኣብ ሃገር ደረጃ ኮይኖም ግን ናብቲ ትካል ክስራሕ፣ ከም ተወሳኺ ከዓ፣ ሓገዛት ናይ ዴኬር ይኹን ናይ ተወሳኺ ካልእ፣ ብፍላይ ኣብ ግዜ ሓዳር፣ ጥንስን ሕርስን ምዕባይ ቆልዓን ኢልና፣ ብሓፈሽኡ ትካላት ከዓ ኣብ ሕብረተሰብ ኣለዋ፣ ውፅኢት ሕብረተሰብ እየን። ስለዚ ኣብቲ ሕብረተሰብ ብእኩብ ዝግበር ናይ ምፅላው ስራሓት፣ ብፍላይ ኣብ ሜድያ፣ ፅሑፋት፣ ፊልምታት እየን ጸለውቲ ዝበሃላን፣ ካልእ ናይ ትምህርቲ ናይ ጎስጓሳትን ከዓ ኣብኡ ከዓ ዝያዳ ብንቕሓት እንተሰሪሕና ብዙሓት ደቂ ኣንስትዮ፣ ብፍላይ መንእሰያት ደቂ ኣንስትዮ ኣብ ቀወምቲ ስራሓት ወይ ኣብ ትካላት ክሰርሓ፣ ጽቡቕ ምዕባለ ክረአ እዩ ኢልና ኢና ደምዲምና። ነዚ ስራሕ እዚ ከነካይድ ሙሉእ ምትሕብባር ዝገበሩልና ሆቴል ኣፍሪቃ ብልቢ ነመስግን፣ ንዓኹም እውን ብልቢ የመስግን። መደብና በዛ ዓፂና ኣለና። ይቐኒልና።